ጽቡቕ ግበር ንማንም ብእትሓስቦ ሞት ከይመጸካስ ክፉእ ነገር ኣይትሕሰብ። ሰላም ተኸታተልቲ ዩቲዩብ ከመይ ኣለኹም? ሰላም ዲኹም? ኣነ ሰላም እየ እግዚአብሔር ይመስገን። ከምቲ ኣነ ሰላም ዘለኹዎ ሰላም ክትህልዎ ናይ ኩሉ ግዜ ትምኒተይ እዩ። ባርከስ ለማዓንቲ ሓዳሽ መሃሪት ዛንታ ምቅርቲ ሓጻር ዛንታ መሃሪት ሒዘልኩም መፅአኒኹ ብጽሞና ክትከታተሉኒ ብኽብሪ ይዕድም ናፍታ ዛንታ ከብለኩም እየ። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ሓደ ኣብ ገዳም ዝመሃር ዝነበረ ተምሃራይ ነበረ። እዚ ተምሃራይ እዚ ሙሉእ ህይወቱ እናለመናዩ ህይወቱ ዝመሓደር ነይሩ። ዋላ እኳ ካልኦት ከምኡ ለሚኖም ዝመሓደሩ እንተነበሩ ካብ ካልኦት ዝፈልዮ ነገር ግን ስለ ማርያም ስለ መብርሃን ኢሉ ድሕሪ ምልማኑ ናይ ሃገረሰብ ሰባት በብዓቕሞም ይተኽብሉን ይህብዎን እሞ ኣብ ዝሃብዎ ሰዓት ድማ ሰናይ ንርእሱ ክፉእ ንርእሱ እንዳበለ ይኸይድ ነበረ። እምበኣር እዚ ተምሃራይ ትምህርቱ እንዳተምሃረ ዝተወከፍዎን ዝሃብዎን ሰናይ ንርእሱ ክፉእ ንርእሱ እንዳበለ ይነብር ነበረ። ካብ መዓልትታት ሓደ መዓልቲ ናብ ሓንቲ ሰበይቲ ገዛ ኣትዩ ከምቲ ኩሉ ግዜ ዝገብሮ ስለ ማርያም ስለ መብርሃን ኢሉ ዘክሩኒ ኢሉ ምስ ለመነ እታ በዓልቲ ቤት ቁርሲ እንጀራ ምፅያ ዘከረቶ። ንሱ ድማ ከምታ ቀደሙ ኣባሃህላ ሰናይ ንርእሱ ክፉእ ንርእሱ ኢሉ ኸደ። በዛ ኣባሃህላ ዘይተዋሓጠላ ሰበይቲ እግዚአብሔር ይሃበለይ ኢሉ መሪቑ ክኸይድ ዝግቦስ ንምንታይ ሰናይ ንርእሱ ክፉእ ንርእሱ ይብል ኢላ ድማ ሓረቐት። ከምዚ እንተኾይኑስ ጽባሕ ይምጽእ እሞ ከሪኦ እየ እንዳበለት ድማ ፈከረት። ንጽባሒቱ ከም ልማዱ ንድራሩ ዝኸውን ንምልማን ኢሉ ናብቲ ከባቢ መጺኡ ከም ልማዱ ስለ ማርያም ስለ መብርሃን እንዳበለ ገዛ ገዛ ክኸይድ ጀመረ። እታ ሰበይቲ እውን ብብራሾ ስዋ ኣብ ውሽጡ መርዚ ሓዊሳ ተጸበየቶ። እቲ ተምሃራይ ከዓ ኣብ ገዝኣ ምስ በጽሐ ስለ ማርያም ስለ መብርሃን እንዳበለ ድምፂ ዓው ኣቢሉ ምስ ለመነ እታ ሰበይቲ እውን እቲ ዘዳለወቶ ብራሾ ስዋ ዝሓዘ ሃበቶ። ኣብኡ ኮፍ ኢሉ ከይሰትዮ እዚ መርዚ ክቆትሎ እዩ ኢላ ስለ ዝሓሰበት ካብኡ ድሒሩ ወይ ከዓ ርሒቑ ክሰትዮ ከም ዘለዎ ሓበረቶ። ስማዕ ዝሓወይ ኣብዚ ኮፍ ኢልካ ምስ ትሰትዮ ክመሴካ ስለ ዝኽእል ኣብ ገዛኻ ምስ ከድካ ምስ ዓረፍካ ስተዮ በለቶ። ከመይ ዝኣመሰለ ስዋ ይመስለካ ብውሕልልነት ዝተፀሞቐ እዩ በለቶ። ኮፍ ኢሉ ካብ ምስታይ ከልከለቶ። ንሱ ድማ ከም ልማዱ ሰናይ ንርእሱ ክፉእ ንርእሱ ኢሉ ድማ ኸደ። እታ ሰበይቲ ድማ ሰናይ ኮነ ክፉእ ንርእሱ እንተኾይኑ ክንርኢና እንዳበለት ንውሽጣ ሞት እንዳሓሰበት ንገዝኣ ምረሐት። ንሱ ከዓ ዝተውሃቦ ምግብን ማይን ሒዙ ናብ መሕደሪኡ ገስገሰ። ኣብ መንገዲ እናኸደ ከሎ ኣብ በረኻ ዝወዓሉ ዝደኸሙ ማይ ዝፀምኡ ክልተ ጓሶት ኣናእሽተን ቆልዑ ኣጓነፍዎ። እቶም ክልተ ጓሶት ናብቲ ተምሃራይ ቀሪቦም በጃኻ በረኻ ውዒልና ብጣዕሚ ማይ ስለ ዝፀምአናን ስለ ዝደኸመናን ናብ ገዛና እስካብ ንበፅሕ ከዓ ብጣዕሚ ክንፀሚ ኢና። እንተኾነ ካብቲ ሒዝካዮ ዘለኻ መስተ ቁሩብ ኣስትየና በልዎ። ንሱ ድማ ሰናይ ንርእሱ እዩ ኢሉ ንከሰትዩ ድማ ፈቐደሎም። ክልቲኦም ጓሶት ካብቲ ብራሾ ምስ ሰተዩ ሽዑ ንሽዑ ዓረፉ። ኣብዚ እዋን እዚ ዋጭዋጭ ስለ ዝኾነ ኣውያት ስለ ዝበርትዐን ናይቲ ዓዲ ህዝቢ ናብቲ ቦታ ተኣከበ። ነቲ ፍጻመ ምስ ረአየ ከዓ ከምዚ ይበሉ። ገሊኦም ብዱላ ቀጥቂጥና እንተዘይቀቲልናዮ ክብሉ ከለዉ ፍርቆም ድማ ብእምኒ ቀጥቂጥና ክንቆትሎ ኣለና በሉ። ገሊኦም ድማ ናብ ሕጊ ክቐርቡ ኣለዎ ክበሃሃሉ ከለዉ እታ ሰበይቲ ናይቶም ህዝቢ ዕግርግር ሰሚዓ ምስ መፀት እቶም ዝሞቱ ክልተ ጓሶት ደቃ ኮይኖም ረኣየቶ። ነዚ መርዚ ሓዊሳ ዝሃበቶ ተምሃራይ እናጋፍዕዎን ናብ ፍርዲ ክወስድዎን ከለዉ ረኣየት። ሽዑ እዩ ነይሩ ሰናይ ንርእሱ ክፉእ ንርእሱ ዝበሎ ሓቅነቱ ትዝ ዝበላ። እታ ሰበይቲ ናብቶም ህዝቢ ቀሪባ ድማ ከምዚ በለቶም። እዚ ሒዝኩምዎ ዘለኹም ተምሃራይ ግደፍዎ። ናይዚ ኩሉ ሽግር ድማ ኣነ ባዕለየ እንዳበለት ኩሉ እቲ ዝገበረቶ ድማ ተዛረበት። በገዛ ክፍኣተይ ደቀይ ዝቐተልኩ ባዕለየ
እዚ ተምሃራይ ንጹህ እዩ ዝገበሮ ክፉእ ፍጹም የለን ይኺድ ግደፍዎ ብምባል ድማ ርእሳ ሕሊፋ ናብ ሕጊ ሃበት ስለዚ ኣሕዋተይ ለዋህ ንኹን ካብ ሕልና ዝዓቢ ዝበልፅን የለን እዩ እሞ ብእናሓስቦ ኣብ ገዛ ሂወትና ሞት ኢና ንጽበ ሞት ካብቲ ሕማቕ ምሕሳብ ነቲ ጽቡቕ ዝኾነ ሓሳብ ብሰናይ ገሊ ክንሓስቦ ይግብአና ካብ እናሓስቦ ናብ ሞት እንበጽሕ በቲ ሰናይ ዝኾነ ሓሳብ ናብ ጽድቂ ክንበጽሕ ይግብአና ስለዚ ስድራ እግዚአብሔር በዳሊ እየ ካብ ዝብል ሕልና ልብና አንጽህና ነብስና ብጽሩይ ማይ ሓጺብና ናብ ኣምላኽና ንቕረብ ክፉእ ዘበለ ኣይንግበር ክፉእ ድማ ኣይቐርበናን እዩ ካብ ኃጢአት ንርሓቕ ንሱ ድማ ኣይክቐርበናን እዩ እዚ ክንገብር ኣምላኽ ይደግፈና ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን ካብ ክፉእ ዘበለ ኩሉ ይምሓረና ኣሕዋተይ ማረይ እዚ ኣያት መስል ነራ ዛንታዬ ብኻልእ ግዜ ብኻልእ ትሕዝቶ እስካብ ዝመፀኩም ክክሽዑ ግን ሰብስክራይብ ሼር ላይክ ላገበርኩም ቤተሰብ ሁኑ ቻናለይ ዕብይለይ ንትገብሩለይ ሓገዝ ብሙሉእ ክብረት ይሃበለይ እንዳበልኩ ኣብ ቃጻሊ ብኻልእ ዓይነት ትሕዝቶ እስካብ ዝመፀኩም ሰሰናዩ ባይ ባይ